سلام فنوير تي في أب مكتال تركبوا كبراتن كبرانن كم يتوعلوا لهم صلوا 3 جنبات فرق معلت فرقان سلالو زينا وفتن وزان حزالكم قين ملنا نمكتتالكم بخبر زعدم لو عم تخلي فلما رستزينا بريزنت إسحاق أفوركي بأنما بريزنت فلاديمير بوتين ناب فدراليشن روسيا جيشو بريزنت إسحاق أفوركي ناب بريزنت ريبابليك تركي طيب إردوغان نا يوهانا ملختي سديدو أمريكا قبل على فنزويلا صنعت وزلا أجراتات كتلعلوها مرحتي برازيل فنزويلا تسويعهم. قبل بريزنتاوين برجع نيجيريا استعوت بولا تينيبو كالا محلة فتيمو. جابان قبل على فريات حاجرو صنعت وزلا محنقوتات كتلعلوها مانجستي تشاينا تسويعهم. نبي زرزرو كنسجر بريزنت إسحاق أفوركي بعدما بريزنت فلاديمير بوتين أبي فدراليشن روسيا 4 معلتات وقعوي مبصح نمفصام لومي ساعة 7 نكو ناب كتما موسكو جيشو منستر قدات وصاي أتو عثمان صالحن كوميشنر ባህልን ስፖርትን አምባሳደር ዘመደ ተخلان ምስ بريزنت إسحاق أفوركي حبيرهم ተጓዒዞም አለው بريزنت إسحاق أفوركي بريزنت ريبابليك تركي طيب إردوغان خلاي تخطاتالي إبرر بريزنت كوين بمبراتو ناي يوهانا ملختي سديدو بريزنت إسحاق أبتي بسم حزبن منغستن إيرترا بسمون سردو ملختي قطباون معبالاون غسكات ريبابليك تركي أب تحتي مريحنتكا بصبوق كم السقم امنتويو دحر مبال ازين هلو كلتاوي زمدرناتاتن متحققازن إيرتران تركن كم زدنفعو قليتو بتاقات أمدما بريزنت إسحاق نبريزنت طيب إردوغان مولوت عنا نهزبن منغستن ريبابليك تركي دما سلامن بلصقنان تمنيو ጽምብል መበሳሳን ክተን ዓመት ናጽነት ኣብ ስቶክሆልም ብዓቢ ድምቀት ተባዒሉ ሙሉእ ሕሱብ መልክዕ ጸብጻብ ተዳሊሉ ኣማኑኤል ገብራይ ከቕርቦዩ ጽምብል መበል 32 ዓመት ናጽነት ቅያ ስጡም መስርዕ ብዝብል ቴማ ኣብ ስቶክሆልም ስወደን ብ27 ጉንበት ብዓቢ ድምቀት ተባዒሉ ኣብቲ ብኣሽሓት ዝቝጸሩ ዜጋታት ዝተሳተፎ ጽምብል ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ የናስማና ኣብ ዘስምዖ ቃል እቲ ድሙቕ ጽምብል ፍረ ጽንዓት ኣብ መትከልን ሓያል መኽተን ከም ዝኾነ ብምጥቃስ መጎስ ንህዝብን መንግስትን ኤርትራን ንጀጋኑ ሓይልታት ምክልኻሉን ይኹን ኢሎም أصعب أتيناس حزبي كم تحدثنا أتريلون أب حد مسرع عسيلون بزرعات نشادون وررت مكيتو تعوته أبن معتن هنساتنون داق مايكيا كم سرع زتراتر كم زيلان تيرم أبون برا وارث مقلب على تاتا ألم تخلقرقس بوغانو نفرينات نايلو عمد تنبلنا تسنات بمتقاس أب كل تشعن إترانسلسن بالعلم معارق نستمرقون نايكالا درجات مرتم نزازمون تمهارون ولدومن يوهانا دحر مبال تمرقتي نزغسمو مويان فلتاتن أب معلا هزبو من هاقرم كوعلو تلابيم أبتا قطامي سنة سرعات ممراق بماسترسن كالم عارقن تمهرتم زازم تمهار تغيرهم እትጽምብል ካብ መላሽ ወድን ሰዋጽኡ ድምጻውያንን ሙዚቀኛትን ብዘቕረብዎ ባህላዊ መሰናዶታት ማዕሪጉ ነይሮም ጽምብል መበል 32 ዓመት ናጽነት ኤርትራ ካብ 13 ጉንበት ክሳብ 3 ሰነ ኣብ ልዕሊ 64 ከተማታት ሃገራት ስካንዲኔቭያ ይበዓል ከም ዘሎ ካብቲ ቦታ ዝበጽሕና ሓበሬታ ኣፍሊጦም ካብ ጽምላት ናጽነትክ የወጻና ኣብ ዝተፈላለዩ ከተማታት ስዑድያ ዝነብሩ ኤርትራውያን ጽምብል ናጽነት ብኽብ ዝበለ ስነ ስርዓት ኣብዒሎም ከካቦቱ ዝበጽሐና ትሕዝቶ ብመልክዕ ጸብጻብ ተዳይሎ ፍርቱና አንዶም ከተቆርበያ
مبل 32 عامت ناصنت إرترا أبرياد جزان خمس مشت أنا ما سنتنومان سعود عرب بلعل هجراو منفس تبعيلهم بإسران حمشون جنبوت أبرياد أبستخايد دموت أنبل أبو منبر محبركم ريادن كبابيان أتو عبد الرحمن إمام أبز اسمه مدرم ناصنت نمرقات لعل فرق زمن لولاونت نموحاس دما نلعل 10 عامت نستخايد قالسن استخاف لمسواتن بمتقاس سماعتاتنا زغزومنا ناصنت هلاو ስለዝኾነት ንምዕቃባን ብልምዓት ንምኹላዓን ውፊ አበርክቶ ዜጋታት ወሳኒ እዩ ክብል አብሪሆም አማሃሪ ኤምባሲ ኤርትራ ብስዑድ ዓረብ አቶ ወልደ ስላሴ ገብረ መድህን ድማ ናጽነት ኤርትራ ተራ ጽምብል ስለዘይኮነ ንናጽነት ኩን ዝገበረ ክብርታት ና ወለዱታት ንኽወራረስ ወለድን ኩሎም አካላት ሕብረተሰብን እጅን ክዕዙዙ ተላብዮም እቲ ጽምብል ብጨንፈር ሃማደ ብዝተወደበ ኤግዚቢሽን ህፃናት ተማሃሮ አህግራዊ ቤት ትምህርቲ ኤርትራ ብዘቕርብዎ መዝሙር ብምርኢት አልባሳትን ትልሂታትን ብሄራት ኤርትራ ከምኡውን ብውድድር ሓፈሻዊ ፍልጠትን ስነ ጥበባዊ መሰናዶታት ደሚቑ ዝነበረ ኮይኑ ብምኽንያት መበል 32 በዓል ናጽነት ኣብ ዝተወደበ ግጥማት ኩዕሶ እግሪን ዝተዓወተት ጋንታ ሽልማት ተዓዲሉ አሞዳታ ተሳተፍቲ ጉጅለ ሪያድ ባንድ ብዘቕረበቶ ባህላውን ሃገራውን ደርፍታት ተዘናጊዖም እዚ ከምዚ ኢሉ እንከሎ ኣብ ጄዛን ኸምሽ ምሸት ኣነማስን ተኑማን ዝነብሩ ኤርትራውያን ኣብ ዝወደብዎ ተመሳሳሊ ጽምብላት ጠቕላሊ ቆንስል ኤርትራ ኣብ ጅዳ አቶ ዓብዱራህማን ዑስማንን ሓላፊ ህዝባውን ኮማውን ጉዳያት አቶ መሐመድ ዓልን ተረኺቦም ነይሮም ተሳተፍቲ ሓጎሶምን ሓበኖምን ድሕሪ ምግላጽ ድልውነቶም ንዝበረኸ ተሳትፎን ኣበርክቶም ኣረጋጊጾም ኣብ ዞባ ጋሽበርካ ዝተወደደ ኣገልግሎታትን ትሕተ ቅርጽን መንጠረ ባይታን ዝበረኸ ምዕባለ ከም ዝኾነ ተገሊጹ ወኪል ሬና ኣካል መብራቱ ብመልክዕ ጸብጣብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ ኣብ ዝሓለፈ 32 ዓመታት ናጽነት ኣብ ዝተፈላለየ ከባቢታት ዞባ ጋሽበርካ ብምምዕባል ሕርሻዊ ትሕተ ቅርጺ ምውዳድን ምዝርጋሕን ትካላት ማሕበራዊ ኣገልግሎት ህንጸት ዲጋታትን ራያታትን ጽርግያታትን ቢንቶታትን ምውሓዝ ፕሮጀክት ቀረብ ማይ ከምኡውን ምስፋሕ መምሕያሽን መምሕዳራውን ፍትሓውን ኣገልግሎታት ዝተዓመስ ስራሓት መርኣያ ንርሖ ገጠራት ዝጠመተ ፖሊሲ ምርጋጽ ማሕበራዊ ፍትሒ ምዃኑ ተሓቢሩ ኣመሓዳር ዞባ ጋሽበርካ ኣምባሳደር ማሕሙድ ዓሊ ሑሪ በአጋጣሚ ጽምብል ናጽነት ምስ የሪና ኣብ ዘካየዶ ቃለ መሕትት እቲ ዞባ ምስ ዘለዎ ስፍሓትን ባህርያዊ ጸጋታትን መንግስቲ ልዑል ጠመተ ሂቡ ገዚፍ ወፍሪ ስለ ዝገበረሉ ንመጻኢ መንጠሪ ዝኸውን ዱልዱል ባይታ ተነጺፉ ከም ዘሎ ገሊጾም ኣብ ፈለማ ዓመታት ናጽነት ካብ ሱሳ ዘይበዝሓ ዝነበራ ትካላት ትምህርቲ ኣብዚ ግዜ እዚ ናብ 612 ብምዕባይን ቁጽሪ ተምሃሮ ካብ 12,000 ናብ ልዕሊ 170,000 ክብ ከም ዝበለ 25 ዝነበራ ትካላት ጥዕና 82 ከም ዝበጽሓ ካብ 65 ክሳብ 70 ሚእታዊት ህዝቢ ድማ ውሑስ ቀረብ ማይ ተረጋጊጹሉ ከም ዘሎ ኣምባሳደር ማሕሙድ ኣረዲኡ እዚ ዞባ እዚ ካብ ኩለንተን ዞባታት ቀዳምነት ተዋሂብዎ መንግስቲ ዓብ ወፍሪ ዝገበረሉ ዞባ እዩ بفلاي ኣብ ትሕቲ ቅርጽን ኣብ ልምዓታዊ መዳይ ምክንያቱ ኩሉ ጸጋታው ተብግምት ምእታው ስሳ ዝነበረ ኣብ 91 ናብ 612 ኣትካላት ትምህርቲ ክመጽእ ከሎስ እቲ ለውጢ ክሳብ ክንደይ ዓቢ ገፊሕ ምዃኑን ክረኣየካ ይኽእል ማለት ብብዝሒ ተማሃሮ እንተሪእና እውን ምናልባት ኣብ ትዋንቲ ኣብ 91 ከባቢ 12700 ነይሩ ድምር ተማሃሮ ማለት እዩ እዚ ናብዛን ስሳ ትካላት ትምህርቲ ዝነበሩ ከባቢ 12,700 ዝነበረ ኣብዚ እዋን ዘ ከዓ 173,004 በፂሕሉ ማለት እዩ ጥዕና እውን ከምኡ ኣብ 91 ክልተ ሆስፒታላት 8 ማእከል ጥዕና 15 መደበር ጥዕና ብድምር 25 ትካላት ጥዕና ነይረን ማለት እዩ ኣብዚ ግዜ እዚ ኣብ ውሽጢ 32 ዓመት ግን ተሰሪሑ ዘሎ ትካላት ጥዕና ክንሪኦ እንተኮይና ሆስፒታላት ክልተ ኣለዋ موكس هوسبيتال حدلو مأكل تعنا 17 له مدبر تعنا 60 كلتلو بدمر 80 كلتن تكالات تعنا له انا مالتي ስለዚህ 25 ዝነበረ 80 ክልተን በጽሕሎ ማለት እዩ ካሊ ምስዚ ማሕበራዊ አገልግሎት ንዛረብ ከለና ሓደ መሰረታዊ ቀረማይ ጉዳይ ማይ መሰረታዊ ኣብ ጋሽበርካ ኣብ ተፈላለየ ከባቢታት ወይ ዓድታት ወይ ህዝቢ ጽሩይ ማይ ሰትን ይርኢልካ ትዛረብ ኣይካልኒ ኣብ ውሽጢ ዘን 32 ዓመት ግን ተዋዲዱ ዘሎ ናይ ስነ ስርዓት ቀረብ ማይ ቀሊል ኣይኮነ ንህንጸት ከዘንት ማይ ብዝምልከት ድማ ብድምር ልዕሊ 500 ሚልዮን ሜትር ኪብ ማይ ናይ ምውህላል ዓቕሚ ዘለዎን ዲጋታት ከም ተሃንጻ ኩለን መምሕዳራት ከባቢ ብጥጡሕን ዘይጥጡሕን ጽርግያታት ኣገልግሎት መጓዓዝያ ከም ዝረኽባ ብርክት ዝበለ ድንድላት ቢንቶታት ካልእ ትሕተ ቅርጺ ጽርግያን ከም ተሃንጸ
شفنة تنقص تليفون لعلى 900 كم زبصحه أستات 260,000 هكتار بكرمتاو حرشا كم زلمع كمون أستات 5 مليون طريق أغلغلوت كتابة سرعة كمنا كم زرخبا دما أنصيروم كبابي كساب 500 مليون متر كيوب ماي زحز كبابي 22 حبيتن استراتيجياون ماكلوت ناشتون ديغاتا تسريحهم الله خنب نخلنا بزوازي قليل يكون الذي تسريح زلو كبابي 251 مليون كيوبيك متر زحز كبابي 243 راهياتات وانت تسريحوا له مالتي ازي ببوانو دماتي راهياتات فلاي بناي حزب تبغسوتات ونسرح بزحلو مسؤول معرو دما ما إليه وحيج وين يسرحيو تما إليه وحيج في كورس كاب جزء نبجزء بالشتي يقاطم تصدقن كتبلجن إزي ون حدا خبتي مسلم عتا أساسير سرز خيد مسناي ماي مسناي تراي 6 ماي دي كونس مسلم عت زن ديقاتات زن رياتات أبتحتي أنزل مع مريت حرشة سلزلو بزك المتن كم يجرو ديقاتات تاب ديقاتات أبرهاتات زلو ماي لأن ستة راي دي كونت نلمعتون كم تكملون يقبرالو مالتي ሕብረተሰብ ተጠቃሚ ጥራይ ዘይኮነ ኣካየድን መራሕ ስራሕን ክኸውን መብቅዑ ውፅኢት ናይቲ ህዝባዊ ወፍሪ ምዃኑ ዝጠቐሰ ኣምባሳደር ማሕሙድ ምምሕዳራዊ ጽፈትን ስሉጥነትን ንምርጋጽን ክሳብ ታሕቲ ዝወርድ ኣወዳድባ ከም ዘሎ ኣብሪሁ ኣማሓዳር ዞባ ጋሽባርካ ኣምባሳደር ማሕሙድ ዓሊ ሑርያ ብመወዳእታ ሕብረተሰብ ኣብ ምክንኻን ምምዕባልን ተጠቃምነትን ናይቶም ዝተዋረዱ ኣገልግሎታትን ትሕተ ቅርጽን ተርኡ ክዕዙ ዝተላብዩ 400 ካብ ጠቕላላ ስፍሓት ሃገርና ዝሽፍን ዞባ ጋሽባርካ ኣብ 16 ዞባታት 216 ምምሕዳራት ከባብን 995 ዓድታትን ዝመሓደር ልዕሊ 835,000 ህዝቢ ኣለዎም ኣብ ንኡስ ዞባ ግንዳ ምምሕዳር ከባቢ ለዓይተን ኣብ መደብ ዓርዮት ናይ ዝሳተፉ ተምሃሮ ቁፅሪ ይውስኽ ከም ዘሎ ተገሊጹ رئيس ممهر مبعثان مؤكلين درجة بيت تمرتي لعيتن ممهر إبراهيم محمدين نيرينا أب زهبو حبريتا قطر نايتوم باستفلالي مخنيات أب قبو عدموم تمرتي كجمرو بزي مخالوم بمدب عريوت كم زركبو زقبر زلو تمهارو بأسات كلتا ميتاويت عبيت كم زمزقبه أبريهو أب زعمت زي 10 شعات دق أنستيو زركبوم 34 تمهارو أب سرعة تمرتي كم تتنبرو زحبره ممهر إبراهيم صبت كفلتات نمكلالن مسرتاوي أغلغلوت تمرتي نمرغغاصن توسخي كفلتات يسرح كم زلو أنصيرو أب عمت تمرتي شحال 992 ب150 تمهارو أغلغلوت زجمرت ناي مبعثان ماكلين درجة بيت تمرتي لعيتن أبز إوان زي 45 ميتاوي دق أنستيو نزركبهم 963 تمهارو أغلغلوت تهبالا كبراتن كبران كأسئلة زغارب زينا وصعين مكتالكم دقيمة بخبري عدم أبي زينا وصعي كنسكر أمريكا أبل على فنزويلا أصنعته زلا أجداتات كتلعلو مرحتي برازيلين فنزويلان تسويعم بريزنت لولا دا سيلفان بريزنت نيكولاس مادورون نزز قلتو تمالي 29 جنبوت أب كتما برازيل أب زكايدو ركبيو كلتيو مرحتي أب زهبو حبراوي غازيطاوي مغلطي بريزنت لولا بچاكاتات أمازون مستتدوبنا غوربيتنا ننوح عامتات زغونا ركب كي كايدنا كنصنح زئمنا يكونن دحر مبال أبتي لومي 30 جنبوت زبقسن مرحتي 11 أول ودب هاجرات دوب أمريكا زساتفو عامتاوي وعلا أمريكا قابل علي فنزويلا أصنعته زلا أجرتات كلعل حبراويت أو عيت كقرب زلو تسفه قليزو بريزنت نيكولاس مادورو مرحي فنزويلا مخانو أمريكان كالوت هاجراتن زي مأمانا زادن تسيو زبالة بريزنت لولا قابل على هاجرت أنيعون زلو لعلة 900 أجرتات أمريكان مشاركة هاجرات زلو تقاومو قليزو بريزنت مادورو بوغانو أبزحبو مجلتي هاجرو أول ودب نايتين برازيل روسيا تشاينا هندن دوب أفريقيا نزحقوف متأخاو هاجرات بريكس كتكون نايزلو دليت أنا تسيرو بريزنت مادورو أب برازيل مبصح كفتم دحر 2015 نفلم أواني بلعسران حموشان لكاتيت كلتاشان عسران سرسن أبز تخيلة بريزنتاوي مرجع نيجيريا استعوته بولا تينيبو بلعسران شعاتن جنبوت أب كتما أبوجا أبز تقانعه وقعوي تسنبل كعلى محلة فتيمو أقدموا أم حداري كنت أباوي تماكل نيجيريا زخونت كتما ليغوس زنبرة بريزنت بولا تينيبو أبز اسمو مدرة
እቲ ፕሬዚደንት ሙሐመዱ ቡሃሪ ዘበገሶ መስርሕ ምርግጋጽ ብጽሒት ዲሞክራሲ ከም ዝቕጽለዩ መብጻዕኣት እዩ ዘሎ እንተኾነ ግን ኣብ ናይጀርያ ዝንቀሳቐሱ ዕጡቓት ሽበራውያንን ጉጅለታት ገበርኛታትን ዘካየድዎ መጥቃዕትታት ራስያን ጨውያን ጸጥታታ ሃገር ጸሊዎ ኣብ ዘለወሉ ፕሬዚደንት ቲኑቢ ዝኣተዎ መብጻዓ ከተግብሮ ከጸግምዎ ከም ዝኽእል እዮም ምስቲ ሃገር ቅርበት ዘለዎም ተዓዘብቲ ዝገልጹ ዘለዉ ብዘይካዚ ቁጠባዊ ዝቕባበ ናይጀርያ ብላዕሊ 22 ሚእታዊት ከም ዝነሃረ ዝጠቐሱ ጸብጻባት እዚ ኣብ ዝሓለፈ 18 ዓመታት እቲ ዝለዓለ ምዃኑ የረድኡ በዚ ድማ ምምሕያሽ ቁጠባዊ ኩነታት ናይዛ ኣብ ሃገር ኣፍሪቃ ብብዝሒ ህዝቢ ኣብ ቀዳማይ ተርታ እትስራዕ ናይጀርያ ካብ ዝዓበየ ብድሆታት ናይቲ ፕሬዚደንት ቦላ ቲኑቡ ዝመርሖ መንግስቲ ከም ዝኸውን ይእመት ጃፓን ኣብ ልዕሊ ፍርያት ሃገሩ ኣጽኒዓቶ ዘላ ማሕነቆታት ከተልዕሎ መንግስቲ ቻይና ጸዊዑ ሚኒስተር ንግዲ ቻይና ዋንግ ዌንታዎ ምስ ጃፓናዊ መዘኑ ያሱቶሺ ኒሺሞራ ኣብ ዘካይዶ ብቐንዱ ኣብ ጉዳይቲ ጃፓን ኣብ ልዕሊ ሰደድ ረቂቕ ኤሌክትሪካዊ መሳርሒታት ማለት ቺፕ ቻይና ኣጽኒዓቶ ዘላ እገዳታትን ንግዳዊ ማሕነቆታትን ኣብ ዘተኮረ ርክብ ክልቲኦም ላዕለዎት ሰብ መዝዩ ነዚ ገሊጹ መንግስቲ ጃፓን ናይ ቻይና ተሪር ተቃውሞታትን ርእቶን ኣብ ግምት ዘየተውን ንኣህጉራዊ ቁጠባውን ንግዳውን ሕግታት ዝጥሕስን ስጉምትታቱ ክእርም እዩ ሚኒስተር ዊንግ ጸዊዑ ሚኒስተር ዋንግ ወሲኹ ቻይና ኣብ ቀንዲ ቁጠባውን ንግዳውን ጽላታት ምስ ጃፓን ወድዓዊ ምትሕብባር ክህልዋ ክትሰርሕ ድልውቲ ምዃና ገሊጹ ጃፓን ምስ ኣሜሪካ ኣውስትራልያን ህንድን ኣንጻር ቻይና ዝቐንዐ ልፍንቲ መስሪታ ብቕሉዕ ትዋሳእ ከም ዘላ ዝጠቐሱ ጸብጻባት ንኣሜሪካ ብምድጋፍ ኣብ ልዕሊ እተወፍርያት ቻይና ዝኾነ ረቂቕ ኤሌክትሪካዊ መሳርሒታት ማሕነቆታት ምውሳና ይሕብሩ ብጸሊም ባሕሪ ዝግበር ሰደድ እኽሊ ብዝምልከት ብመንጎኝነት ሕቡራት ሃገራት ተበጽሐ ስምምዕ ሓደጋ ምፍራስ ኣንጸላሊዎ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣጠንቂቑ ሚኒስተር ላቭሮቭ ነዚ ዝሓበረ ትማሊ 29 ግንቦት ኣብ ከተማ ናይሮቢ ምስ ፕሬዚደንት ኬንያ ዊልያም ሩቶን ካልኦት ላዕለዎት ሰብ መዝን ኣብ ዘካየዶ ርክብ እዩ በቲ ኣብ ሰነ 2022 ዝተበጽሐ ስምምዕ ሕቡራት ሃገራት ውሕስነት ሰደድ ፍርያት ሩስያ ዝኾነ ዘመናዊ ድኹዕን እኽልን ከረጋግጥ ዝግብኦ እኳ እንተኾነ ዛጌት ግን ከመይ ዝተግበረ እዩ ሚኒስተር ላቭሮቭ ወቂሱ በቲ ስምምዕ መሰረት ካብ ዝተላእከ ኣካል እቲ 300 ጥራይ ኣብ ምምዕባል ናብ ዝርከባ ሃገራት ከም ዝባጽሕ ገሊጹ ሚኒስተር ላቭሮቭ ወሲኹ እቲ ስምምዕ ካብ ሰባዊ ደገፍ ሓሊፉ ፖለቲካዊ መሳርሒ ኮይኑ ከም ዘሎ ብምጥቃስ ሙሉእ ተግባራውነቱ ምስ ዘይረጋገጽ ሃገሩ ክቐጽል ከም ዘይትድግፍ ኣረድዩ መንግስቲ ሩስያ እቲ ስምምዕ ክሳብ ዝመጽእ ወርሒ ሐምለ 2023 ክቐጽል ኣብ ምጅማር ናይ ዝወርሒ ኣብ ስምምዕ መብጽሑ ይፍለጥ ፊሊፒንስ ኣሜሪካን ጃፓንን ኣብ ኣከራኻሪ ሞያት ባሕር ደቡብ ቻይና ሓበራዊ ወታደራዊ ልምምድ ኣሓዱታት ሓለዋ ሞያዊ ግዝኣት የካካይዳ ምዃነን ኣፍሊጠን ኣውስትራልያ እውን ካብዚ ካብ 1 ክሳብ 7 ሰነ ዝካየድ ልምምድ ከም ተዓዛቢት ክትጽንበሮ ወጢና ከም ዘላ ተገሊጹ እቲ ብዓይነቱ ናይ ፈለማ ዝኾነ ልምምድ ምትፍናን ፊሊፒንስን ቻይናን ብጉዳይ እጀታ ሞያዊ ግዝኣት ባሕሪ ደቡብ ቻይና ብኢሱ ኣብ ዘለወሉ እዋን ይቃናዕ ብምሕላው ነቲ ዘይምርድዳእ ከየጋደዶ ከም ዘስግእ ሓቢሮ እንተኾነ ግን ሚኒስትሪ ምክልኻል ፊሊፒንስ ኣብ ዘውፅኦ መግለጺ እቲ ናይ ልምምድ ሓበራዊ ናይ ምግባር ዓቕሚ ሰራዊት መሻርክቲ ሃገራት ንምድልዳል ዝዓለመ ምዃኑ ብምጥቃስ ንዝኾነት ካልእ ሃገር ዘነጻጸረ ከም ዘይኮነ ኣፍሊጡ ፊሊፒንስ ኣብዚ ዓመት እዚ ምስ ኣሜሪካ ዝነበራ ጸጥታዊ ውዕላት ብምስፋሕ ኣሜሪካ 4 ተወሳኽቲ ማዓስከራት ኣብ መሬታ ክትድኩን ከም ዘፍቀደት ይዝከር ንገስጋስ ምዕባለን ጽልዋን ቻይና ኣብ ዞባ ርሑቕ ምብራቕ ኤስያ ንምክታእ ዝዓለመ ፖሊሲ ትኽተል ዘላ ኣሜሪካ ምስ ኣብ ሰላማዊ ውቅያኖስ ዝርከባ ደሴታውያን ሃገራት እውን ጸጥታዊ ስምምዓት ናይ ምሕዳስን ምምዕባልን ስጉምቲ ወሲዳ ዜና ቅድሚ ዛማ ኣርስታቱ ክንደግመልኩም ፕሬዚደንት ኢሳያስ አፈወርቂ بعدم ፕሬዚደንት ቭላድሚር ፑቲን ናብ ፌደሬሽን ሩስያ ይሹ
بريزنت إسياس أفورقي ناب بريزنت ريبابليك تركي طيب إردوغان نا يوهانا ملختي سديدو ጽምብል በ32 ዓመት ናጽነት ኣብ ስቶክሆልም በዓብ ድምቀት ተባዒሉ ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳታት ከተልዕሎ መራሕቲ ብራዚልን ቬኔዙዌላን ጸዊዖም ኣብ ፕሬዝደንታዊ ምርጫ ናይጄሪያ ዝተዓወተ ቦላ ቲኑቡ ቃለ መሓላ ፈጺሙ ጃፓን ኣብ ልዕሊ ፍርያት ሃገሩ ኣጽኒዓቶ ዘላ ማሕነቆታት ከተልዕሎ መንግስቲ ቻይና ጸዊዑ زنب تزازيملهم بس ترفون مروات RTV نحرقكم بوقنا مخمعتي